بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ተፍሲር ጁዝእ ዓማ መበል 16 ክፋል ክንቅጽል ኢና። ኣብ ሱረት ዓበሳ ኢና ዘለና፣ ኣብ መጠረሽታ ኣያታት፣ ዓማን ወይ ድማ ሱረት ነባእ ወናዚዓት ወዲእና፣ ኣብ ሱረት ዓበሳ ከኣኒ እንዳወዳእና ማለት እዩ። ኣብቲ መበል ቁጽሪ 15 ዝወዳእናዮ ኣያታት ከኣኒ ብዛዕባ እቲ ኣላህ ስብሓነ ወተዓላ ዝብል ማለት እዩ። بسم الله الرحمن الرحيم. قتل الإنسان ما أكفره، من أي شيء خلقه، من نطفة خلقه فقدره، ثم السبيل يسره، ثم أماته فأقبره، فإذا شاء أنشره، إلى آخر آيات፣ ስጋብ متاعا لكم ولأنعامكم ዝበልና ማለት እዩ። ጠብዓን ወዲ ሰብ ክንደየናይ ከሓዳይ ምዃኑ፣ ክንደየናይ ንረብል ዓለሚን ዝሃቦ ረሳዓይ ምዃኑ፣ ሱብሓነላህ። ወሊዛሊክ ኣላህ ስብሓነ ወተዓላ ንዓና መታን ንኽርድኣና ገሊጹልና፣ ኣፋጣጥራና ከመይ ከም ምዃኑ፣ ኣላህ ስብሓነ ወተዓላ እንታይ ከም ዝገበረልና፣ ከመይ ጌርና ኢና እዚ ኩሉ ረብል ዓለሚን ገይሩልናሲ ማዕሮ ክንክሕዶ ንበጽሕ ማለት እዩ። ከመይ ጌርና ንርስዖ? ኣላህ ስብሓነ ወተዓላ ካብ ማይ ፈጢሩና፣ ካብ ወላ ሓንቲ ነገር ፈጢሩና፣ ኩሉ ነገር ሂቡና ኣብ ኣዱንያ፣ ህይወት፣ ናብራ፣ ቆልዑት፣ ገንዘብ፣ ርዝቂ፣ ኩሉ እዚ ሂቡና እንዳሃለወ ከመይ ጌርና ኢና ንኽሕድ ዝብል ኣላህ ስብሓነ ወተዓላ ብተፈላለየ ኣያታት ገሊጹልና ማለት እዩ። ሕጂ ከኣኒ ተሪፉና ዘሎ ኣያታት ከኣኒ ድሕሪ እቲ متاعا لكم ولأنعامكم ዝገለጸልና ማለት እዩ። የውመል ቅያማ ከመይ ከም ዘሎ እቲ ጀናን ጀሃነምን ገሊጹልና። ሕጂ ከኣኒ ቅድሚኡ ዘሎ ወይ ድማ ኣብቲ የውመል ቅያማ ዝኸውን ኩነታት ናብኡ ከኣ ይእትወና ኣሎ ማለት እዩ። ጠብዓን ኣላህ ስብሓነ ወተዓላ ኣብ ኩሉ ኣያታት፣ ኣብ ኩሉ ሱወር ክንሪኦ እንከለና፣ ኣላህ ስብሓነ ወተዓላ ብተፈላለየ ምሳሌታት ቁርኣን ክገልጸልና ከሎ፣ መታን ንዓና ናብቲ ሓንጎልና፣ ናብቲ ኣረዳድኣና፣ ለኣኑ ወዲ ሰብ ኩሉ ግዜ ኣብ ተፈላለየ ኩነታት ኣሎ፣ ኣብ ተፈላለየ ደረጃ ዒልሚ ክኸውን ይኽእል፣ ኣብ ተፈላለየ ዝቕመጠሉ ቦታታት ክኸውን ይኽእል እዩ። ስለዚ ብብዙሕ ምሳሌታት እዩ ቁርኣን ዘምጸልና። ኣላህ ስብሓነ ወተዓላ ብመሬት፣ ብማይ ኣወቃቕዓ፣ ብባሕሪ፣ ብእንስሳ፣ ሱብሓነላህ፣ ዓላ ኣሳስ እኑ እቲ ወዲ ሰብሲ ኣይፈለጥኩን፣ ኣይሰማዕኩን፣ ኣይተረድኣንን ንኸይብል፣ ረብል ዓለሚን ረሒም ስለ ዝኾነ፣ ዒባዱ ናሃቱ ተኸቲሎም ክኸዱ እሞ ጀነት ክኣትዉ ስለ ዝደልዮም፣ ረብል ዓለሚን እኮ ምንም ጠቕሚ የብሉን ንዓና ኣብ ጀሃነም ክእትወና። ላኪን ፊ ኒሃያ ኢሉና ናትኩም ምርጫ እዩ። ተደሊኹም ጀና ትኣትዉ፣ ተደሊኹም ጀሃነም ትኣትዉ፣ በቲ ዓመልኩም፣ በቲ ስራሕኩም፣ በቲ ተግባራትኩም ኢሉና ማለት እዩ። ثم لما ذكر الله عز وجل الإنسان بحاله منذ خلق من نطفة حتى بقي في الدنيا وعاش ثم مات، ذكر حال الآخرة في قوله። ሕጂ እቲ መጀመርያ ክገልጸልና ከሎ ማለት እዩ፣ ወዲ ሰብ ከመይ ኢሉ ካብ መጀመርያ ከም ተፈጠረ፣ ረብል ዓለሚን ኣብ ኣዱንያ ከመይ ገይሩ ከም ዝነበሮ፣ እንታይ ከም ዝረዘቆ፣ መጠረሽትኡ ጠብዓን ዕድመ ኣኺሉ፣ ወላ ዕድመ ከይኣኸለ ብመንእሰይ ድዩ፣ ብእርጋን ድዩ፣ ብሕማም ድዩ፣ ብጥዕና ድዩ፣ ብተፈላለየ ሞት ይመጽእ ማለት እዩ፣ ዘይተርፍ ሞት። ብጀካ ሓደ ረቢ ዘይመውት፣ ኩሉ መዋታይ ስለ ዝኾነ ይመውት እሞ፣ እቲ የውመል ቅያማ ከኣኒ ኣብ ኣኼራ ከኣ ከመይ ዓይነት እዩ ክኸውን እቲ ኣህዋል ይነግረና ኣሎ ኣላህ ስብሓነ ወተዓላ። መታን ንሕና ነዚ መዓልቲ እዚ ክንዘጋጀወሉ፣ ለኣኑ እዚ ኣኪድ ዝኾነ መዓልቲ፣ ርግጸኛ ዝኾነ መዓልቲ፣ ሓደ ካብቲ ኣልኢማን ክበሃል ከሎ፣ ኣብቲ ኣርካኑል ኢማን ክንብል ከለና ሽዱሽተ፣ أن تؤمن بالله وملائكته وكتبه ورسله واليوم الآخر፣ ሓደ የውመል ቅያማ ማለት እዩ፣ والقدر خيره وشره من الله تعالى። እዚ ሽዱሽተ ክንኣምኖ ዝግብኣና ሓደ ካብኣቶም የውመል ቅያማ እዩ። ሓደ ሰብ የውመል ቅያማ እንድሕር ክሒዱ ካፍር እዩ ማለት እዩ። ወሊዛሊክ ቅድሚ የውመል ቅያማ ዘሎ ብዙሕ ኣሎ፣ ዓለም በርዘኽ ኣሎ፣ ኣብ ቀብሪ ንሕልፎ ዓለም ኣሎ። ንባዕሉ ኣብዚ ዱንያ ኣብ ከብዲ ኣዴና ዓለም እዩ። ምስ ወጻና ካብ ከብዲ ኣዴና ከኣ ኣብዚ ዱንያ ዓለም እዩ። እንደገና ከኣ ካብ ከብዲ ኣዴና ወጺና፣ ኣዱንያ ነቢርና፣ ሞይትና ከኣ ኣብ ትሕቲ ቀብሪ ወይ ኣብ ትሕቲ መሬት ከኣ ዓለም እዩ ክንነብር ኢና። ሓደ ወዲ ሰብ ሙምኪን ኣብ ኣዱንያ 60 ዓመት ተቐሚጡ ክኸውን ይኽእል፣ ላኪን ኣብ ቀብሪ ግን 200 ዓመት ክቕመጥ ይኽእል፣ ወይ 200 ወይ 100,000 ዓመት ክቕመጥ ይኽእል። ሱብሓነላህ፣ ተኸየሉ እቶም ሰሓባ ዝነበሩ ስጋብ ሕጂ ኣብ ቀብሪ ኣብ መሬት ኣለዉ ማለት እዮም። ጋና ስጋብ ዮም ልቅያ ዝኾኑ። ኣደም ዓለይሂ ሰላም ካብ ዝፍጠር ጀሚሩ ስጋብ ሕጂ ኣብ ቀብሪ ኣሎ ማለት እዩ። ወሊዛሊክ እቲ ዝበዝሕ ንሕልፎ ኣብ ኣዱንያ ኣይኮነን፣ እንታይ ደኣ ኣብቲ ካልእ ቦታ እዩ፣ ወይ ኣብ ቀብሪ ወይ ዮም ልቅያማ ኸዓ ጠብዓን መወዳእታ ዘይብሉ ወይ ጀሃነም ኣበድ ክኸውን ይኽእል ዘለኣለማዊ፣ ወይ ድማ ጀና ዘለኣለማዊ ክኸውን ይኽእል እዩ። ነስኣሉላህ ካብቲ ጀሃነም፣ ወነስኣሉላህ ስብሓነ ወተዓላ ኣን የጅዓለና ሚን ኣህሊ ልጀና ናሕኑ ወእያኩም፣ ኣላሁመ ኣሚን። ቀጺሉ እንታይ ማለት እዩ ኣብዚ ኣያት እዚ? ብስሚላህ ራሕማን ራሒም፣ ፈኢዛ ጃኣት ሳኻ የውመ የፊሩ ልመርኡ ሚን ኣኺህ ወኡሚሂ ወኣቢህ ወሳሒበቲሂ ወበኒህ ሊኩሊ እምሪእን ሚንሁም የውመኢዝን ሸእኑን ዩግኒህ ውጁሁን የውመኢዝን ሙስፊራ ዳሒከቱን ሙስተብሺራ ወውጁሁን የውመኢዝን ዓለይሃ ገበራ ተርሃቁሃ ቀተራ ኡላኢከ ሁሙል ከፈረቱል ፈጀራ። ፈኢዛ ጃኣት ሳኻ፣ ጠብዓን እዚ ሳኻ ማለት ከ እንታይ ማለት እዩ? የውም ልቅያማ ብጣዕሚ ሓያል ዝኾነ ድምፂ ክንሰምዕ ኢና፣ እዝንና ዘሕምም ድምፂ ክንሰምዕ ኢና። እሱ ኸዓ ህወ ኣነፍኽ ፊ ሱር ማለት እዩ። ነፍኽ ልኺር ማለት እዚ እስራፊል ክልተ ግዜ ነፍኽ ዝገብሮ ኣሎ። ኣብ መንጎ ዘን ክልተ ከዓኒ 40 ዓመት ኣሎ። መጀመርያ ንኩሉ ሰብ ንቕመታ ክመውት ነፍኽ ይግበር። ኩሉ ኣብ ኣዱንያ እቲ ዘይሞተ ዝነበረ ይመውት ማለት እዩ። ሓታ ንባዕሉ መለክል መውት ሩሑ የውፅእ ይመውት ማለት እዩ። ብጀካ ረቢ ዝተርፍ የለን። ኣላህ ስብሓን ወተዓላ ሽዑ ኩሉ ምስ ሞተ ይሓትት፣ ንመን እዩ ሕጂ ሊመን ልሙልክ ልየውም ይብል ማለት እዩ። ኣላህ ስብሓን ወተዓላ ይሓትት፣ ኣበይ ኣለዉ እቶም ንጉሳት? ኣበይ ኣለዉ እቶም ሓያላት? ኣበይ ኣለዉ እቶም ሓለፍቲ? ኣበይ ኣለዉ እቶም ሓረድቲ? ኣበይ ኣለዉ እቶም ዝኩሉ ዝገብሩ ዝነበሩ? መን እዩ ሕጂ ሓያል? መን እዩ ገዛኣይ? መን እዩ ንጉስ? መን እዩ ወናኒ? ኢሉ ክሓትት እንከሎ ወላ ሓደ ዝምልስ የለን ማለት እዩ። ብጀካ ረቢ ባዕሉ ንባዕሉ ይምልስ ማለት እዩ። ስብሓነሁ ወተዓላ ኣልየውማ ኣልሙልኩ ሊላህ፣ ንዕኡ ምዃኑ እቲ ሓይሊ፣ ንዕኡ ምዃኑ እቲ መግዛእቲ፣ ንዕኡ እዩ ከዓ ንሕና ኩሉ ግዜ ንብል ማሊኪ የውም ዲን፣ እያካ ናዕቡዱ ወእያካ ነስተዒን ንብል። የውም ዲን ዝበሃል እኮ ኩላህና ክንጠራጠር የብልናን። የውም ዲን ማለት ኩሉ ዋሕድ ነናቱ ሓቂ ዝወስደሉ መዓልቲ እዩ። ዲን ማለት በቲ ዲን እዩ፣ በቲ ከዓኒ ኩሉ ዋሕድ ነናቱ መብቱ ዝወስደሉ፣ ሓቁ ዝወስደሉ፣ ማንም ዘይኸስረሉ፣ ኣብቲ ዓድል ዝኾነ ስብሓነሁ ወተዓላ ዘይዘልም ጠጠው ኢልና ነናቱ ወዲ ሰብ ክፍረድ ይብኡ ማለት እዩ። ወሊዛሊክ እዚ መዓልቲ እዚ ከም ዘይተርፍ ኩላትና ኣብ ቅድሚ ዓይንና ክንገብሮ ይግብኣና ማለት እዩ። ምኽንያቱ ኩሉ ግዜ የውም ልቅያማ እንድሕር ንዝክር ኮይንና፣ ሒሳብ ከም ዘሎ ንዝክር እንድሕር ኮይንና፣ ኣላህ ስብሓን ወተዓላ ክሓስበና ክኸውን እንድሕር ፈሊጥና ማለት እዩ፣ ምዃኑ እንድሕር ኣረጋጊፅና፣ ኣብ ሓንጎልና እንድሕር እቲና፣ ኩሉ ግዜ እቲ ንገብሮ ነገራት ናብኡ ዝወስደና መንገዲ ክኸውን ይኽእል ማለት እዩ። يعني الصيحة ኢሉ العظيمة التي تصخ الآذان، وهذا هو النفخ في الصور يوم يفر المرء من أخيه، من أخيه شقيقه أو لأبيه أو لأمه። ሕጂ ሓደ ሰብ ካብ ሓው ወዲ ኣቦኡ ወዲ ኣዲኡ ክኸውን ይኽእል እዩ፣ ወይ ድማ ወይ በቦኡ ሓው ወይ በዲኡ ሓው ክኸውን ይኽእል እዩ፣ ወይ ሓፍቱ በዲኡ ወይ ሓፍቱ በቦኡ። ኣልሙሂም ሕውነት ሓውካ ማለት እዩ። ካብ ሓውካ ትጎየሉ መዓልቲ ማለት እዩ። ካብ ሓውካ ትሃድመሉ መዓልቲ እዩ እቲ መዓልቲ እቲ። ሓደ ብሓው ጀሚሩ ማለት እዩ። ቀጺሉ ከመን ኢሉና? أو لأبيه أو لأمه፣ ያዕኒ እቲ ሸቂቕሲ ወይ ብሓው ወይ በዲኡ ክኸውን ይኽእል እንድዩ። ቀጺሉ ድማ መን ይመጽእ? وأمه وأبيه። ቀዳምነት ካልእ ይትረፍ ኣደ፣ እታ ትፈትዋ ኣደ ከም ኣደ ትፍቶ የላን። ሓታ ካብኣ ከማን ሰብ ክሃድም እዩ፣ ሓታ ካብ ኣዲኡ ሰብ ክሃድም እዩ፣ ወከማን ካብ ኣቦኡ ክሃድም እዩ። الأم والأب المباشر፣ ዳይሬክት ኣቦን ኣደን ማለት እዮም። والأجداد፣ ኣቦሓጎታት ከኣ፣ እነሓጎታት ከኣ ዳሕራይ ይመጹ ማለት እዮም። يفر من هؤلاء كلهم፣ ካብ ኩሎም ክንሃድም ኢና። ካብ ኣቦሓጎና፣ ካብ ኣቦና፣ ካብ ኣዴና፣ ካብ ሓውና። ቀጺሉ ከ መን ይመጽእ? وصاحبته። ሳሒባ ከኣ መን እያ? ሰበይትኻ ማለት እዩ። زوجته። ሳሒባ ማለት ከምዚ ዓርክኻ ማለት እዩ። ኣብ ጎንኻ ኩሉ ግዜ ትሳሕበካ፣ ዘይትፍለየካ ማለት እዩ። ጠብዓን ኣብዚ እዋን እዚ ዓርኩ ክበሃል ከሎ ብሓራም ዝሕዛ ዓርኩ ይበሃል ማለት እዩ። እዚኣ እኮ ዓርኩ እያ፣ ገርል ፍሬንድ ወይ ቦይ ፍሬንድ ወይ ዓሺቃ ወይ ሰዲቃ ከምኡታት ይበሃል። ኣብ እስልምና ግን ከምኡ ዝበሃል የለን። ሰበይትኻ ወይ ሰብኣይካ ማለት እዩ። لا يجوز። ኩሉ ካልእ ዓላቃታት ሓራም እዩ ማለት እዩ። ብዘይ ረቢ ዘይፈቐዶ ሓራም ሳሒብ ክበሃል ኣይክእልን እዩ። ኢላ በቲ ዓቅዲ ሸርዒ ዝኾነ ሳሒባ ወይ ዘውጃ ትበሃል ማለት። ዘውጃ በቲ على كتاب الله وسنة رسوله ዝተመርዓዋ ሰበይቲ ወይ ዝተመርዓወቶ ሰብኣይ ይኸውን ማለት እዩ። ሓታ እቲ ሰብኣይ ካብታ ሰበይቱ ክሃድም እዩ። ወጠቢዒ እታ ሰበይቲ እውን ካብቲ ሰብኣያ ክትሃድም እያ ማለት እዩ። ቀጺሎም ዝመጹ ኸኣ መን እዮም? وبنيه። يوم يفر المرء من أخيه وأمه وأبيه وصاحبته وبنيه። እዚኦም ከኣ ደቁ ማለት እዮም። ደቁ ትማሊ ዝሕብሕቦም ዝነበረ ቆልዑት ኮይኖም ኣናእሽተይ ኮይኖም ኣደ ሕሰብዎ እሞኒ ጠኒሳ ብጥንሳ ንዕኡ ክትንከባኸብ ክትወልድ ዒሕ ኢላ ክንደይ ተቐንዝያ ክንደይ ቃንዛ ኣሕሊፋ ክንደይ ሪኣ ሞትኩ ኸድኩ ኢላ ስብሓንላህ ትወልዶ እሞ ተወሊዱ ከኣኒ እንደገና ንዕኡ ክተጥብብ ንዕኡ ክትቕይር ንዕኡ ክተድቅስ ንዕኡ ክተዕቢ መዓልቲ መዓልቲ እንዳተኸባኸበት ክትሓጽቦ ክትውልውሎ ስብሓንላህ እዚ ኩሉ ጌራ መጠረሽታ ሙምኪን እዞም ደቃ እዚኦም ኣብ ጎና ኣይትረኽቦምን ኣብ ኣዱንያ ከላ ሙምኪን ዓቂን ክኾኑ ይኽእሉ፣ ረቢ ዘይፈርሑ ሰባት ክኾኑ ይኽእሉ። ሙምኪን ስብሓንላህ ሓንቲ ኣደ ንውሉዳ እንዳሃረፈቶ መዓስ እየ ክሪኦ መዓስ እየ ክረኽቦ እንዳበለት ከይጸገበቶ ትመውት ወላዲት ክንደይ ኣሎ ማለት እዩ። ወሊዛሊክ ሓታ ካብዛ ኣደ እዚ ዝኩሉ ዝገበረት የውም ልቅያማ ሓደ ውላድ ክሪኣ እንከሎ ካብኣ ክሃድም እዩ ማለት እዩ። ሓታ ነታ ነዲኡ ክሃድም እዩ። ወሓታ እቶም ወለዲ ከዓ ካብቶም ደቁ ወበኒህ ካብቶም ደቁ ንባዕሉ ክሃድም ማለት እዩ። እዚ ኩሉ ዕብዎም፣ እዚ ኩሉ ገይሩሎም፣ እዚ ኩሉ ተንከባኺብዎም፣ መርዕኦም፣ ደርዕኦም፣ ደቆም፣ ደቂ ደቆም ክርኢ እዚ ኩሉ ዝገብር ነበረ። የውም ልቅያማ ግን ካብኣቶም ክሃድም እዩ። ስብሓንላህ። ንምንታይ እቲ መህደሚኡ ከዓኒ ሓደ ወዲ ሰብ ካብዞም ዝፈትዎም ዝነበሩ ሰባት እኳ እዩ። ሓውካ ትፈትዎ፣ ሓፍትኻ ትፈትዋ፣ ኣቦኻን ኣዴኻን ትፈትዎም፣ ደቅኻ፣ ሰብኣይካ፣ ሰበይትኻ ብጣዕሚ ትፋቶ ኢኻ። ኖርማሊ ኢላ ረቢ ዝጸለአሉ ጠብዓን ብባእሲ ዘሕልፎ ዘለኣለም ህይወቱ ክኸውን እውን ይኽእል እዩ። ለኣኑ እብትላ እዩ። ኣዱንያ ዳር እብትላ ስለ ዝኾነት፣ ፈተና ስለ ዝኾነት፣ ኩሉ ግዜ ብደቅኻ ወይ ብቤተሰብካ ወይ ብተፈላለየ ኣላህ ስብሓን ወተዓላ ክፈትነካ ይኽእል ማለት እዩ። ጠብዓን ኣላህ ስብሓን ወተዓላ ኣብ ብዙሕ ኣያታት ገሊጹልና ማለት እዮም። እዚኦም ቆልዑት ይኹኑ፣ ሰብኣይ ይኹን፣ ሰበይቲ ትኹን፣ ኣብ ኣዱንያ ማዓይኑ እዚ ኩሉ ንፈትዎም ኢና፣ እዚ ኩሉ ብዙሕ ነገር ተሕሊፋ። ላኪን ፊ ነፍስ ልወቅት ከማን ኢነ ምን ኣዝዋጅኩም ወኣውላድኩም ዓድውን ለኩም ረብል ዓለሚን ኢሉ፣ ኣብ ካልእ ኣያ ማለት እዩ። ኣብ ሱረት ተጋቡን ኣያ 15 እንታይ ኢሉና ኣላህ ስብሓን ወተዓላ? ያ ኣዩሃ ለዚነ ኣመኑ፣ ያ ኣዩሃ ለዚነ ኣመኑ ኢነ ኣዝዋጅኩም ወኣውላድኩም ዓድውን ለኩም ፈሕዘሩሁም ወኢን ተዕፉ ወተስፈሑ ወተግፊሩ ፈኢነ ላሃ ገፉሩ ረሒም። ኢነማ ኣምዋሉኩም ወኣውላድኩም ፊትና ወላሁ ዒንደሁ ኣጅሩን ዓዚም። እዚ ኸዓ ንባዕሉ ስብሓንላህ፣ ወልሙራድ ኢሉ ብሃዚህ ልዓዳዋ ኣነ ልኢንሳን የተለሃ ብህም ምን ልዓመል ኣሳልሕ ኣው የሕሚሉነሁ ዓላ ቀጢዓት ረሕም ኣው ልውቁዕ ፊ ማዕስያ ፈየስተጂቡ ለሁም ብዳፍዕ ልመሐባ ለሁም። ወሊሃዛ ቃለ ተዓላ ያ ኣዩሃ ለዚነ ኣመኑ ላ ቱልሂኩም ኣምዋሉኩም ወላ ኣውላድኩም ዓን ዚክሪላህ ወመን የፍዓል ዛሊከ ፈኡላኢከ ሁም ልኻሲሩን። ኣብ ሱረት ልሙናፊቁን ኣያ 9 ማለት እዩ። ለኣኑ ኣላህ ስብሓን ወተዓላ እንታይ ኢሉ ብዚ ኣያት እዚ ማለት እዩ? ኣብቲ ናይ መጀመርያ ኣያ ኣብ ሱረት ተጋቡን ያ ኣዩሃ ለዚነ ኣመኑ ኢነ ምን ኣዝዋጅኩም ወኣውላድኩም፣ ኣንቱም ኢማነኛታት፣ ንማንም ኣይኮነን። ያ ኣዩሃ ለዚነ ኣመኑ፣ ኣንቱም ኢማነኛታት ካብቶም ኣንስትኹም ወይ ሰብኡትክን ወይ ደቅኹም ጸላእትኹም ክኾኑ ይኽእሉ እዮም፣ ተጠንቀቕዎም። ተጠንቀቕዎም ኢልና ረብል ዓለሚን። ወኢን ተዕፉ ወተስፈሑ ወተግፊሩ ፈኢነ ላሃ ገፉሩ ረሒም። ጠብዓን በቲ ዝገብርዎ ሙምኪን ነገራት ከዓኒ ረቢ ዘይፈትዎ፣ ብኡ ብዙሕ ነገር ኣብ ማዕስያ ዘብጽሕ ክኸውን ስለ ዝኽእል ተጠንቀቕዎም ኢሉ። ላኪን እንድሕር ዓፉ ኢልኩም፣ እንድሕር ሰፍሒ ጌርኩም ገዲፍኩሞ፣ ሸላ ኢልኩሞ ግን ረብል ዓለሚን እውን ገፉሩ ረሒም እዩ ኢሉ። ቀጺሉ እንታይ ኢሉና? ኢነማ ኣምዋሉኩም፣ ኢነማ ልተእኪድ ማለት እዩ። እዚ ገንዘብኩም እኮ፣ እዚኦም ደቅኹም እኮ ፈተና እዮም፣ ፊትና እዮም። ኣብዚ ዱንያ ብዙሕ ፈተና ከቕርብልኩም ይኽእሉ እዮም። ኢላ እንድሕር ንረቢ ኣጅሪ ዘምጽእ ተዘይተጠቒምናሉ ፊትና ክኾኑና ይኽእሉ እዮም፣ ጀሃነም ዘእትዉና ክኾኑ ይኽእሉ እዮም። ሰብኣይና ይኹን፣ ሰብኡትና ይኹኑ፣ ደቅና ይኹኑ፣ ኣንስትና ይኹን፣ ቤተሰብና ይኹን፣ ኣሕዋትና ይኹን፣ እዞም ዮመል ቅያማ ንሃድመሎም ዘለና፣ ኣብ ኣዱንያ ከለና ከማን ፊትና ገይሮም ጀሃነም ዝእትዉና ሰባት ክኾኑ ይኽእሉ እዮም። ብቀጥዕ ረሒም፣ ብተፈላለየ ማለት እዩ። ኣላህ ስብሓነ ወተዓላ እንታይ ኢሉ? ኢነማ ኣምዋሉኩም ወኣውላዱኩም ፊትና ወላሁ ዒንደሁ ኣጅሩን ዓዚም። ስለዚ ተጠንቀቑ፣ ፊትና ክኾኑ ክኽእሉ እዮም። ላኪን ኣላህ ስብሓነ ወተዓላ እኮ ክንደይ ኣጅሪ ኣቐሚጡልና ኣሎ፣ እንድሕር ብትኽክል መንገዲ ተጠቒምናሉ ማለት ኢና። እንድሕር ሰብኣይ ብትኽክል መንገዲ ምስ ሰበይቱ ቀሪቡ፣ እንድሕር ሰበይቲ ብትኽክል መንገዲ ምስ ሰብኣያ ቀሪባ፣ እንድሕር ደቅና ሳሊሒን ጌርናዮም ክንጥቀም ኢና። ላኪን ደቅና ኣብ ዘይከውን ቦታ፣ ረቢ ዘይፈትዎ እንድሕር ኣብጺሕናዮም፣ ንሳቶም ዮመል ቅያማ ንዓና ጀሃነም መእተዊና ክኾኑ ይኽእሉ እዮም። ወልሙራድ ኢሉ ብሃዚህ ልዓዳዋ፣ እቲ ጽልኢ ማለት ኣብዚ ኣያ ኢልዎ ዘሎ ዓድውን ለኩም፣ ጸላእትኹም እዩ ዝብለና ዘሎ። ኣነ ልኢንሳን፣ ሓደ ወዲ ሰብ፣ የተላሃ ቢህም ዓን ልዓመል ሳልሕ፣ ካብ ኸይሪ ስራሕሲ ንዓኣቶም ክዕንግል፣ ስራሕ ክኸይድ፣ ንዘድልዮም ከማልእ፣ ሓታ ካብቲ ኸይሪ ስራሕ ይርሕቕ ማለት እዩ። ምናልባት ሶላቱ ጽቡቕ ኣይሰግዶን ክኸውን ይኽእል። ሙምኪን ዚክሪ ኣይገብርን ክኸውን ይኽእል። ሙምኪን ሰደቃ ከየውጽእ ደሓን ንደቀይ ኢሉ ክገድፍ ይኽእል። ሙምኪን ብደቂ ኣንስትዮ ክምታዕ ኢሉ ንደቁ ክዘልም ይኽእል። ያዕኒ ብዙሕ ነገራት ኣሎ ማለት እዩ። ሙምኪን ሓንቲ ሰበይቲ ኣሐጒሱ ነታ ሓንቲ ሰበይቲ ክዘልም ይኽእል። ያዕኒ እዚ ዮመል ቅያማ ንዕኡ ወይ ዝጎድኦ ወይ ዝጠቕሞ ኮይኑ ክመጽእ ይኽእል እዩ። ወይ ከዓ ረቢ ዝሃቦ ከዓ እንድሕር ኮይኑ ከዓ፣ እንድሕር ብተፈላለየ ኸይሪ ዝሰርሕ እንድሕር ኮይኑ ምስ ስድርኡ ከዓ ኩሉ ሓሊፉ ጽቡቕ ክጸንሖ ይኽእል እዩ። ንኣብነት ወላዲ እውን ንኽልተ ደቁ፣ ንሓሙሽተ ደቁ ወይ ጽቡቕ ገይሩ ከየዳለወ ከዕብዮም እዩ። እቲ ሓደ ሕልፊ ከይረኣየ፣ ነቲ ሓደ ዝያዳ ከይረኣየ፣ ወይ ድማ ኣዳልዩ፣ እቶም ኣሕዋት እንዳተጻልኡ፣ ንምንታይ እዩ ንዓይ ኣቦይ ከምኡ ገይሩ ሕማቕ ዝርእየኒ፣ ንምንታይ ኣደይ ከምዚ ገይራህኒ እንዳበለ ዮመል ቅያማ ዝሕተተሉ ክኸውን ይኽእል እዩ። ሊዛሊክ እዞም ቤተሰብ እዚኦም፣ እዞም ቆልዑት እዚኦም፣ እዚ ሰብኣይ ይኹን እዛ ሰበይቲ እዚኣ፣ ፍዕለን ንሕና ኣዱንያ ቀላል ኣይኮነትን፣ ትዕሽወና ስለ ዝኾነት፣ ኣብ ብዙሕ ኩነታት ብዙሕ ነገር ክመጸና ስለ ዝኽእል ንርስዕ ማለት እዩ። እዚ ዱንያ እኮ ፈተና እዩ። ኣላህ ስብሓነ ወተዓላ ኢሉና፣ ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ንሕና እኮ ንዒባዳ ኢና ተፈጢርና፣ ንኻልእ ነገር ኣይተፈጠርናን። ኣብዚ ዱንያ ተመቲዕና ክንከይድ ጥራይ ኣይኮነን። ሙትዓ ክንምታዕ ከለና ከማነይ፣ እቲ ሙትዓ ረብል ዓለሚን ሓላል ዝገበረልና ሙትዓ ንኣብነት፣ ንዕኡ ክንበልዕ ክንምታዕ፣ መሰለን ንኣብነት ብልዒ ብልዑ ኢሉና፣ ከም ድላይና ክንበልዕ ረብል ዓለሚን ኣይከልከለናን። ንበልዕ፣ ንሰቲ፣ ጽቡቕ ኣለና፣ ንድቅስ፣ ኩሉ ዝጥዕም ዝምቹ ገዛ ክህልወና ይኽእል። ላኪን ጎረቤትና ኣስላማይ ሓውና ብጣዕሚ ጠምዩ፣ ዓሪቑ፣ ሽግር እንዳሃለዎ ክንሪኦ ከለና ግን እቲ ንበልዖ ንሱ ዮመል ቅያማ ንዓና ሓዊ ክኸውን ማለት እዩ። ንምንታይ? እቲ ሓውና ስለ ዘይነካፍል ማለት እዩ። ማዒኑ ሓላል ክንበልዕ ንኽእል ኢና። ላኪን ኣብ ዘይቦትኡ እንድሕር ኮይኑ ወይ ድማ ንሕተተሉ ቦታ እንድሕር ኣሎ ኮይኑ ወባለን ዓለይና ዮመል ቅያማ ዘጣዕሰና ነገር ኮይኑ ክቐርብ ማለት እዩ። ኣደ ወላ ኣቦ ንውላዱ ከማነይ ነዞም ሓሙሽተ ደቁ ድዮም፣ ሰለስተ ድዮም፣ ኣርባዕተ ድዮም፣ ክልተ ድዮም ብዘይግድስ ሓደ ዓይነት ገይሩ እንድሕር ዘይሪኦም ኮይኑ፣ ኣዳልዩ እንድሕር ነቲ ሓደ፣ ሓታ ረሱል ሰለላሁ ዐለይሂ ወሰለም ኢሉ፣ ስብሓነላህ፣ ሓደ ሰብኣይ ኣዕራቢ እዩ መፂኡ ርእይዎ ንረሱል ሰለላሁ ዐለይሂ ወሰለም፣ ቆልዑት ክስዕም፣ ደቁ ክስዕም ርእይዎ፣ ገሪምዎ። ያ ረሱሉላህ፣ ንሕና ከምዚ ዓይነት እዚ ቆልዑት ምስዓምሲ ኣይንፈልጦን ኢና ኢሉ። ምኽንያቱ ሃገረሰብ እዩ። ካብ ሃገረሰብ ዝመጽእ ሰብ ከዓ መብዛሕትኡ እዋን እንድሕር ወዲ ከተማ ዘይኮነ ወይ ዘይተማሃረ ወይ ዘይፈለጠ ደረቕ እዩ መብዛሕትኡ ግዜ። ኣብዚ ንእሽተይ ከተማታት ዝቕመጥ ህዝቢ እንድሕር ርኢኹሞም ኣዘራርብኦም ደረቕ፣ እቲ ኩነታቶም ኩሉ ደረቕ እዩ። ንምንታይ? ከምቲ ቢኣ፣ ከምቲ ተዓብዮ ቦታ፣ ከምቲ ኩነታት፣ ከምቲ ጸገምካ፣ ከምቲ ሽግርካ፣ ሓታ ኣዘራርብኡ ላዛ ዘይብሉ ክኸውን ይኽእል እዩ። ኣብ ካልእ ቦታ ሕጂ ንኣብነት ወላ ሃገረሰብ ኮይኑ ግን እቲ ቢኣ ናሃቶም ፍልይ ዝበለ ድማ እንድሕር ኮይኑ ምናልባት እሳቶም ከኣ ላዛ ዘለዎም ሰባት ክኾኑ ይኽእሉ እዮም። ግን መብዛሕትኡ ግዜ ኣብ ዝኾነ ዓድታት ሃገረሰብ እንድሕር ኮይኑ፣ ኣብ ሃገረሰብ ዝቕመጥ እንድሕር ኮይኑ፣ ኩሉ ግዜ ጀላፋ ኣለዎ። ጀላፋ ማለት እንታይ ማለት እዩ? ደረቕ እዩ። ያዕኒ ኩሉ ተዓሙሉ ደረቕ፣ ኣተሓሳስብኡ ደረቕ፣ ህልከኛ፣ ከምኡታት ክኸውን ስለ ዝኽእል፣ ሊዛሊክ እቲ ሰብ ከምቲ ቢኣ ናሃቱ እውን ክኸውን ይኽእል እዩ ማለት እዩ። ወከዛሊክ ማለት እዩ እቲ ወዲ ሰብ إنما أموالكم وأولادكم فتنة ኣላህ ስብሓነሁ ወተዓላ ዝበሎ፣ እቲ ገንዘብ ንባዕሉ ሃፍታም ኮይኑ እንድሕር ንድኻ ዘይሕግዘሉ ኮይኑ፣ ሰደቃ ዘይውፀሉ እንድሕር ኮይኑ፣ ዘካቱ ዘይውፀሉ እንድሕር ኮይኑ፣ ሓታ እዚ ከማነይ ንዑ የውመል ቅያማ ብኡ ብዙሓት ንኣብነት ወርቂ ዘለዎም ዝእክብዎ ዘቕምጥዎ መሳኪን ዘይህብሉ፣ የውመል ቅያማ በቲ ወርቂ ንሱ ብኡ ኣላህ ስብሓነሁ ወተዓላ ሓዊ ኣቃፂሉ ጎኖምን ሕቆኦምን ብኡ ክቃፀልሉ እዮም ማለት እዩ። ወሊዛሊክ ፊትና እዩ ማለት እዩ። እዚ እውን ፊትና እዩ። ኣላህ ስብሓነሁ ወተዓላ ወዲ ተባዕታይ ብኣርባዕተ ዘውጃት ክምታዕ ፈቒዱሉ። ላኪን ብዘይ ዓዳላ ገይሩ ክገብር እንከሎ ግን እቲ ሙትዓ ናሃቱ የውመል ቅያማ ኣብ ጀሃነም ዝእትዎ ክኸውን ይኽእል ማለት እዩ። ወሊዛሊክ إنما أموالكم وأولادكم፣ ገንዘብኩም፣ ደቅኹም፣ ኣንስትኹም ፊትና ክኾኑኹም ይኽእሉ እዮም። والله عنده أجر عظيم፣ ረብል ዓለሚን ላኪን ኣጅርን ጽቡቕ ብዙሕ ዓዚም ከም ዘለዎ ይነግረና ማለት እዩ። ሊዛሊክ እቲ ገንዘብ ይኹን፣ እታ ሰበይቲ ትኹን፣ እቲ ሰብኣይ ይኹን፣ ካብቲ ሓቂ መንገዲ ወይ ካብቲ ዓመል ሳልሕ ከርሕቕዎ ስለ ዝኽእሉ ማለት እዩ። أو يحملونه على قطيعة الرحم፣ እዚኣቶም ከማነይ ምናልባት ኣብ ቤተሰብ ወይ ብቆልዑት ወይ ብገንዘብ ወይ ብገለ ከዓኒ ባእሲ ኮይኑ ብሓደ ቤተሰብ ነንሕድሕዶም ተባኢሶም ዘይራኸብሉ ክኸውን ይኽእል። قطع الرحم ማለት እዩ። نسأل الله العفو والعافية። ኣብ ኩሉ ቤተሰብ ኣሎ። ሕጂ እንድሕር ርኢናዮ ኣብዚ እዋን እዚ قطع الرحم ዘይብሉ ገዛ የለን፣ إلا من رحم الله ማለት እዩ። ብተፈላለየ ምኽንያት፣ ለኣኑ ኩላትና ሃምና ኣዱንያ ስለ ዝኾነ፣ እቲ ናይ ኣዱንያ ከዓ ኩሉ ስለ ተኸፈተ፣ ረብል ዓለሚን ፈተና ብፈተና፣ ፊትና ብፊትና ኮይኑ እቲ ሰብ ይርከብ ማለት እዩ። ولذلك الوقوع في المعصية ኢሉ ማለት እዩ። أو الوقوع في المعصية ወይ ድማ ንሰበይትኻ ክትብል ኣብ ማዕስያ ትኣቱ፣ ንሰብኣይካ ክትብል ምናልባት ኣብ ማዕስያ ትኣቱ። መሰለን ጓል ኣንስተይቲ ኣላህ ስብሓነሁ ወተዓላ ኣብ ተወሰነ ግዜ ምስ ወዲ ተባዕታይ ወይ ድማ ምስ ሰብኣያ ከይትራኸብ ይኽልክላ ማለት እዩ። ፔርየድ ክትከውን ከላ ንኣብነት ክልኩል እዩ። ወይ ድማ ኣብ ዘይከውን ቦታ ክራኸባ ክልኩል እዩ። ሕጂ ሙምኪን ያዕኒ ንሰብኣያ ከተርዲ ኢላ ወይ ንሰብኣያ ደስ ክብለላ ኢላ፣ ሓታ ንሱ ረቢ እንድሕር ዘይፈሪሑ ሓቲትዋ ንኣብነት ኣብ ፔርየድ ግዜ ሓራም እንዳፈለጠ ክሓታ ከሎ ሙምኪን ንዕኡ ክተርዲ ኢላ ሕራይ ትብል ማለት እዩ። ሕጂ ማዕስያ ትኣቱ። ንዕኡ ክትሕጉስ ክትብል ኣብ ዘንቢ ትኣቱ። የውመል ቅያማ በዚ ማዕስያ እዚ ብዙሕ ዒቃብ ይጽበያ ማለት እዩ። ወብልዓክስ ንኣብነት ንመሓዛኻ ኢልካ ክትሕጉስ ኢልካ ትገብሮ ነገር ኣለዉ وإلى آخره ማለት እዩ። الوقوع في المعصية فيستجيب لهم بدافع المحبة لهم، ولهذا قال تعالى፣ ምኽንያቱ እቲ ሓውካ፣ እቲ ውላድካ፣ እቲ ገንዘብካ ካብ መሓባ ተሲእኻ ትገብሮ ነገራት ማለት እዩ። ንዕኡ ክትሕጉስ ኢልካ ትገብሮ፣ ንውላድካ ዲኻ ንሰበይትኻ ትገብሮ፣ እዚ ማዕስያ እዚ የውመል ቅያማ ኣብ ጀሃነም ዝእቱ ንሓደ ወዲ ሰብ ክኸውን ይኽእል እዩ። ولذلك የውመል ቅያማ ከዓ يوم يفر المرء من أخيه وأمه وأبيه وصاحبته وبنيه ኢሉ ማለት እዩ። ቀጺሉ ከዓኒ ኣብዛ ኣያ ኣብ ሱረት ሙናፊቁን ከዓኒ ኣያ 9 يا أيها الذين آمنوا ኢሉና። ያዕኒ ኣረጋጊጹና ረብል ዓለሚን እንታይ ኢሉ? ኣንቱም ኢማነኛታት لا تلهكم ኣይተረስዓኩም፣ ኣይተዘናግዓኩም። መን እዮም ዘዘናግዓና? أموالكم ገንዘብኩም፣ ወርቅኹም፣ ክዳንኩም፣ ገዛ፣ ቪላ፣ ሳሎን፣ ገለ ገለ ክንብል እዚ ኣየረስዕኩም። እቲ መንገዲ እቲ ኣኼራ የውመል ቅያማ ዝጽበየኩም ዘሎ። لا تلهكم أموالكم ولا أولادكم ወላ ደቅኹም ይኹን عن ذكر الله። ምንታይ عن ذكر الله? ዚክርላህ እንድዩ ዝጠቅም። لأن المال والبنون زينة الحياة الدنيا والباقيات الصالحات خير عند ربك ኢሉ ረብል ዓለሚን ኣብ ሱረት ልካህፍ። እዚ ከዓ እንታይ እዩ እቲ الباقيات الصالحات? ከምቲ ረሱል ስ ሰለም ዝገለጾ ዚክር ማለት እዩ። ስብሓንላህ፣ ኣልሓምዱሊላህ፣ ላኢላሃ ኢለላህ፣ ወላሁ ኣክበር፣ እስትቕፋር፣ ዱዓ። እዚ ሕጂ ጠብዓን ኩሉ ግዜ ናይ ውላድ ክንሓስብ፣ ናይቲ ሓደ ክንሓስብ፣ ሙምኪን ዚክር ናይ ረቢ ክንርስዕ ንኽእል፣ ክንቅንስ ንኽእል። ኩሉ ግዜ ኣብ ናሃቶም ሽግር፣ ኣብ ናሃቶም ህሙም ክንሕልፍ፣ ናይ ባዕልና ንዓና ዝጠቕመና የውመል ቅያማ ከይሕለፍና፣ ገንዘብና ንቆልዑትና ክንብል ንባዕልና፣ ክንደይ ሃፍታም ኣሎ ዝሞተ፣ ስብሓንላህ ዘሕዝነካ፣ ክንደይ ሃፍቲ ነይርዎም መስጊድ ከይሰርሑ፣ ንዓኣቶም ዝኸውን የውመል ቅያማ ሰደቃ ጃርያ ከየቐመጡ ወይ ገለ ከይገበሩ ከይዶም፣ ንደቆም ገዲፎምሎም፣ ነንስቶም ገዲፎምሎም። ሃል ደቆም ኣንስቶም እዮም ነዞም ዝሞቱ ሰደቃ ጃርያ የውፅኡሎም? ያዕኒ ናዲረን ኣይትረክብን ኢኻ፣ ብውሕድ ኢኻ ትረክብ። ከምኡ ኣቦና ሞይቱ፣ ኣዴና ሞይቱ፣ እስከ ሰደቃ ጃርያ ክነውፅአሉ፣ እስከ ማይ ክንከፍተሉ፣ ብኢር ክንከፍተሉ፣ ወይ ድማ መስጊድ ክንከፍተሉ። ብልዓክስ እታ ሰበይቲ ትተርፍን እቶም ደቁን ዘይሽዕኡ በፂሖም ከማነይ ገንዘብ ቆይቆይ ኣይብሉን። ማዓይ ንሳቶም ኣየጥረይዎምን እዮም። ኣቦኦም ኣጥርይዎስ ወይ ኣዲኦም ኣጥርያቶስ እዚ ኩሉ ገንዘብ ገዲፎምሎምሲ ወላ ሙሽ ዶ ብገንዘብ ብዱዓ ከማን ኣይዝከርዎምን። ረቢ ይርሓመሎም ኢሎም ከማን ኣይዝከርዎምን። ኣብ ሞቶም ኣብቲ ክሞቱ ከለዉ ከማነይ በቲ ትኽክል እስልምና ዝኾነ ገይሮም ኣየፋንዎምን እዮም። እዚ ኸዓ ሓደ ካብቲ ዓቢ ክሳራ ንበኒ ኣደም ማለት እዩ፣ የውም ልቅያማ ዝጣዓሰሉ ማለት እዩ። لا تلهكم أموالكم ولا أولادكم عن ذكر الله ومن يفعل ذلك فأولئك هم الخاسرون ኢሉ። እምበኣርከስ እቶም ከምኡ ዝገብሩ ሰባት መን እዮም እዚኣቶም? እቶም ብገንዘቦም፣ ብሰበይቶም፣ ብስልጣኖም፣ ብስርሖም፣ ብገለ እዚ ኩሉ ዝገብሩ ማለት እዮም። ረቢ ረሲዖም፣ መንገዲ ረቢ ረሲዖም፣ ዚክር ናይ ረቢ ረሲዖም፣ ሰላቶም ረሲዖም፣ ኩሉ ነገር ረሲዖም ዝገብሩ እንታይ እዮም እዚኣቶም ክኾኑ የውም ልቅያማ? فأولئك هم الخاسرون፣ እዚኣቶም ክኸስሩ እዮም። ረቢ ልዓለሚን ኢሉና ኣንቱም ኢማነኛታት እዚኦም ከይረስዕኹም፣ ገንዘብኩም፣ ደቅኹም፣ ሰበይትኹም፣ ሰብኣይኩም ወኢላ ኣኺርሂ። እዞም ከምኡ ዝገብሩ ሰባት ድማ የውም ልቅያማ ኣብ ክሳራ ኮይኖም ክርከቡ እዮም ማለት እዩ። وقد أخرج الترمذي عن ابن عباس رضي الله عنهما أن رجلا سأله عن هذه الآية فقال: هؤلاء رجال من أهل مكة أسلموا وأرادوا أن يأتوا النبي صلى الله عليه وسلم، فأبى أزواجهم وأولادهم أن يدعوهم، فلما أتوا النبي صلى الله عليه وسلم، أي بعد مدة، ورأوا الناس قد فقهوا في الدين، أي سبقوهم بالفقه في الدين لتأخر هؤلاء عن الهجرة، فهموا أن يعاقبوهم، فأنزل الله هذه الآية: وإن تعفوا وتصفحوا وتغفروا فإن الله غفور رحيم. طبعا እዛ ኣያ እዚኣ ኸዓ ኣላህ ስብሓን ተዓላ ምስ ወረደት ኢሉ ኣተርሚዚ፣ እብኒ ዓባስ ተሓቲቱ ማለት እዩ ብዛዕባ እዛ ኣያ እዚኣ። እንታይ ኢሉ ገሊጹ? እዛ ኣያ እዚኣ እኮ ነይሮም ሰብኡት ኣብ መካ ኣስሊሞም፣ وأرادوا أن يأتوا النبي صلى الله عليه وسلم፣ ኣስሊሞም ግን ናብ ረሱል ሰለላሁ ዐለይሂ ወሰለም ክመጹ ደልዮም፣ ክዕለሙ፣ ክፈልጡ ብዛዕባ ዲኖም፣ ክፍቅሁ ደልዮም ሓሲቦም ነይሮም። ግን እንታይ ኮይኖም? ኣንስቶምን ደቆምን ክብሉ፣ ንዓኣቶም ክብሉ ከልኪሎሞም ተሪፎም ማለት እዮም። ኣይከዱን። ንሰበይቱ፣ ንኣንስቶም ክብሉ፣ ንደቆም ክብሉ ናብ ረሱል ሰለላሁ ዐለይሂ ወሰለም ዕልሚ ከይፈልጡ ኣየድዑ። فلما أتوا النبي صلى الله عليه وسلم፣ ድሕሪ ክንደይ ማለት እዮም ናብ ረሱል ሰለላሁ ዐለይሂ ወሰለም መጺኦም። መጺኦም ምስ ረኣዩ ክንደይ ነገር ሓሊፎም፣ ስብሓንላህ፣ ክንደይ ኒዕማ ሓሊፎም። ተራእዩ ንክመሃሩ፣ ዲን ክፈልጡ ተመጹሲ ብጣዕሚ ከም ዝደንጎዩ ተረዲእዎም። ካልኦት ዝነበሩ ሂጅራ ዝገበሩ፣ ምስ ረሱል ሰለላሁ ዐለይሂ ወሰለም ዝነበሩ ብዙሕ ፈሊጦም ካብቲ ዲኖም፣ ብዙሕ ተዓሊሞም፣ ያዕኒ ዓጂብዎም ማለት እዩ። ሽዑ ብጣዕሚ ሓሪቖም እዞም ሰባት እዚኦም። ሓሪቖም ናብ ቤተሰቦም ከይዶም ክቐጽዕዎም ደልዮም። ብኣኻትኩም ሰበብ እኳ ኢና ንሕና ብዙሕ ኸይሪ ሓሊፉና ኢሎም ሓሲቦም ነይሮም። እዛ ኣያ እዚኣ ወሪዳ ኣብ ሱረት ተጋቡን ኣያ 14 ማለት እዩ። ኣላህ ስብሓን ወተዓላ እንታይ ኢሉ? وإن تعفوا وتصفحوا فإن الله غفور رحيم. وعن عطاء بن يسار وابن عباس أيضا أن هذه الآية نزلت بالمدينة في شأن عوف بن مالك الأشجعي، كان ذا أهل وولد، فكان إذا أراد الغزو بكوا إليه ورققوه وقالوا: إلى من تدعنا؟ فيرق لهم فيقعد عن الغزو، وشكا ذلك إلى النبي صلى الله عليه وسلم فنزلت هذه الآية في شأنهم. ሕጂ እዛ ኣያ እዚኣ ኸዓ ኣብ ካልእ ተፍሲር ዓጣእ ዝፈሰሮ እብኒ የሳር عن ابن عباس፣ እብኒ ዓባስ ዝገለጾ እንታይ ኢሉ? እዛ ኣያ እዚኣ ድማ ኣብ መን ወሪዳ? ሓደ ሰሓቢ ዓውፍ እብኒ ማሊክ ዝበሃል ኣልኣሽጃዒ ነይሩ። ንሱ ኸዓ ብጣዕሚ ብዙሕ ገንዘብ፣ ብዙሕ ደቂ፣ ብዙሕ ቆልዑት ነይርዎ ማለት እዩ። ሕጂ ናብ ጅሃድ ክወጽእ ክደሊ እንከሎ እንታይ ይኾኑ? ኩሎም እቶም ደቁ ተኣኪቦም ይበኽዩ ማለት እዮም። ሕጂ ክበኽዩ ከለዉ፣ ሰበይቲ ቆልዑት ኩሎም ክበኽዩ ከለዉ፣ ናበይ ኢኻ ደኣ ክትገድፈና? በይንና ዲኻ ክትገድፈና? እዚኣቶም ርኢኹሞም ሰሓባ ክወፁ ከለዉ፣ ደቆም ሰበይቶም ገዲፎም ክኸዱ ከለዉ ንጅሃድ እዮም ዝወፁ ነይሮም። ንጅሃድ ክወፁ፣ ነቲ ረብል ዓለሚን ዝፈትዎ ነገር ክገብሩ ዳ እዮም ጅሃድ ዝወፁ ነይሮም እምበር ንኻልእ ንሕማቕ ስራሕ ንክገብሩ ኣይኮኑን ክንደይ ዓዲ ዝኸዱ ነይሮም ማለት እዮም። ስብሓንላህ። እቲ ፍልልዩ ናይዚ እዋንና ዘሎን ናይዚ ናይ ቀደም ዝነበረ፣ ሰብኣይ ቅድሚ ሕጂ ክገይሽ ከሎ ንስራሕ፣ ንጅሃድ፣ ንተፈላለየ ነገር እዩ ዝኸይድ ነይሩ ማለት እዩ። ወሊዛሊክ ሓታ እተን ኣንስቶም፣ እተን ሰሓብያት ረቢ ኸይሪ ይጽናሕኩም፣ ብኸይሪ ተመልሱና ኢለን ይልእኽኦም ነይረን። ሕጂ ግን ኣብዚ እዋን እዚ ሓደ ሰብኣይ ካብ ሓደ ዓዲ ናብ ሓደ ዓዲ ክገይሽ ከሎ፣ ብሕልፊ ንዕረፍቲ ክገይሽ ከሎ፣ ብዙሓት ኢላ መን ረሒመላህ ንሕማቕ ነገርን ንሓራምን ተዘይኮይኖም ተዓጢቖም ዝኸዱ ንኸይሪ ስራሕ ኢሎም ኣይኸዱን ማለት እዮም። ወሊዛሊክ እዚ ኸዓ እንታይ እዩ? ቆልዑት ገዲፎም፣ ኣንስቲ ገዲፎም፣ ንሳተን ከንኢ ተዓፊፈን ብሸረፈን ኣብ ገዛ እንዳተጸበያ ከለዋ፣ ከምዚ ሕጂ ኣብ ዓለምና ንሪኦ ዘለና ብዙሓት ደቂ ተባዕትዮ ሕማም ሒዞም ክመጹ ከለዉ ናብ ገዝኦም፣ ንሳቶም ክሞቱ ከለዉ ኣንስቶም ከኣ ወልዕያዙ ቢላህ ብHIV ብዙሓት ዝሞታን ንሰምዕን ንርእን ኣብ ኩሉ ዓለም ኣሎ ማለት እዩ። ንምንታይ? እታ ዓፊፋ ሸሪፋ ዝኾነት ኣብ ገዛኣ እንዳተጸበየት፣ ብምኽንያት፣ ሰበብ ናይቲ ሳሒብ ዝበሃል ሰብኣያ ዝበሃል ማለት እዩ። ኣብ ኣዱንያ ብብዙሕ ነገር ጉድኣት ይበጽሓ፣ ትመውት ትኽእል። ወሊዛሊክ የውም ልቅያማ ሓታ ሰበይቲ ካብ ሰብኣያ ትሃድም ወሰብኣይ ከኣ ካብ ሰበይቱ ይሃድም። ለኣኑ ክንደይ ሰበይቲ ከማን ኣብ ገዛኣ ኮፍ ኢላ ሰብኣያ ንስራሕ ኢሉ፣ ንኽዕንግል ቤተሰቡ ኢሉ ክንደይ እንዳገበረ፣ ንሳ ከኣ ኣብቲ ናሃቱ ፍራሽ ኣብቲ ናሃቱ ገዛ ከኣ ክንደይ ሕማቕ ትእትወሉ ሰበይቲ እውን ኣላ። ስለዚ ሰብኣይ ጥራይ ኣይኮነን ጌጋ ዝገብር፣ ጓል ኣንስተይቲ እውን ብዙሓት፣ ወላ እኳ ከም ደቂ ተባዕትዮ ብዙሓት ተዘይኮና፣ ብዙሓት ደቂ ኣንስትዮ ከማን ረቢ ዘይፈርሓ ብሓራም፣ ብሕልፊ ብዚ እዋንና እዚ ማለት እዩ፣ ሰብኣያ ብጎና እንዳሃለወ ንሳ ብፌስቡክ ድዩ ብመሴጅ ድዩ ብዋትስኣፕ ድዩ ብገለ ድዩ ክንደይ ሓራም ዝግበር ዘሎ ማለት እዩ። ኩሉ ኢላ መን ረሒመላህ ማለት እዩ። ንረቢ ዝፈርሕ ተዘይኮይኑ ክገድፎ፣ ኣብ ሰብኣይ ኣብ ሰበይቲ ኣይብልን እዩ እቲ ማዕስያ። ወሊዛሊክ ኣላህ ስብሓን ወተዓላ ከጠንቅቐና ከሎ እንታይ ኢሉና? ያ ኣዩሃ ለዚነ ኣመኑ፣ ኩላትና ሰብኣይ ሰበይቲ ሰብና ንኹን፣ ላ ቱልሂኩም ኣምዋልኩም ወላ ኣውላድኩም ዓን ዚክሪላህ። ገንዘብኩም ይኹኑ ደቅኹም ይኹኑ፣ ሰብኣይኩም ይኹን ሰበይቲ ይኹን ካብ ዚክሪ ናይ ረቢ ኣየድሕረኩም። ለኣኑ ዚክሪ ናይ ረቢ እዩ መጠረሽትኡ ኣብ ጀና ዝእቱ እምበር ሰብኣይ ኣብ ጀና ኣይእቱ፣ ሰበይቲ ኣብ ጀና ኣይትእቱ፣ ኢላ ብሓቂ ተቐሪብዋ፣ ኢላ ብሓቂ ተቐሪባቶ ተዘይኮይና ማለት እዩ። ወኢላ ደቅና ይኹኑ ኣንስትና ሰብኡትና ይኾኑ ሰበብና ንሕማቅ ክኾኑ ይኽእሉ ማለት እዮም። ወሊዛሊክ ኣላህ ኣጠንቂቑና። ሕጂ እዚ ሰብኣይ እዚ፣ እዚ ሰሓቢ እዚ ከምኡ ይገብር ነይሩ ማለት እዩ። ይበኽዩ ደቁ ኣንስቱ ይተርፍ። ሕጂ ከይዱ ንረሱል ሰለላሁ ዐለይሂ ወሰለም ጠሪዑሉ ማለት እዩ። ድሕሪ ክንደይ ከይዱ ጠሪዑሉ ይብሎ፣ እዞም ቆልዑት እዞም ሰበይቲ እንዳበኸዩ እኮ እዩ ዘይመጽእ ዘለኹ ኢሉ ንረሱል ሰለላሁ ዐለይሂ ወሰለም ምስ ኣበለ፣ እዛ ኣያ እዚኣ ወሪዳ ማለት እያ። ፈልወለድ የኩኑ ዓድወን ሊኣቢህ ወዘውጃ ተኩኑ ዓድወ ሊዘውጅሃ። ሓደ ውላድ ንወላዲኡ ዓድው ይኸውን። ኣብዚ ኣዕቢኻዮ፣ ትዒብካሉ፣ ኣብ ቁም ነገር ኣብጺሕካዮ። ምሳሌ ንኣብነት ውሉድካ ሙምኪን ስብሓንላህ ብሰበብ ሰብኣዩ ድዩ፣ ብሰበብ እታ ሰበይቲ ተመርዐዋ ድዩ፣ ብሰበብ ሰብኣያ ተመርዐወቶ ድዩ፣ ሙምኪን ንወላዲኡ ጸላኢ ክኸውን ይኽእል እዩ። ብዛ ተፈላለየ ኣስባብ ወይ ድማ ስብሓንላህ ያዕኒ ናይ ሸይጣን ነገር፣ ብዙሕ ነገር ክርከብ ይኽእል ኣብ መንጎኦም ማለት እዩ። ስለዚ ወለድ የኩኑ ዓድወን ሊኣቢህ፣ ነቦኡ ነዲኡ ጸላኢኡ ክኾኑ ይኽእሉ እዩ። ንኣብነት ሓደ ኣቦ ንውላዱ ከይዱ ኣንታ ወደይ ገንዘብ ወሒዱኒ ሃበኒ እንዶኒ ኢሉ ክሓቶ ከሎ፣ እቲ ውላድ ከኣ እንታይ እዩ ኩሉ ግዜ ዝሓተኒ ገንዘብ፣ ደይኣኽሎ እዩ እቲ ናሃቱ ዘለዎ። ያዕኒ ስብሓንላህ ረሱል ሰለላሁ ዐለይሂ ወሰለም ኢሉ ኣንተ ወማሊካ ለኣቢክ፣ እንዳሃለዎ ክንዲ ጀነት ዝኣትወሉ ነቦኡ፣ ክንዲ ገንዘብ ዝህቦ፣ እንታይ ኣለዎ እዩ፣ ዘለዎ ዘይኣኽሎ እዩ፣ እንታይ ኣምሲለ እየ ዝህቦ እንዳበለ ክንደይ ወላዲኡ ዝረገሞ ኣብ ሕማቕ ዝበጽሐ እውን ኣብ ህይወትና ብዙሓት ሰባት ርኢና ማለት እዩ። ወለዶም ዝረገምዎም፣ ኣዴታቶም ዝረገምኦም፣ ኣዴታቶም ንኽሪኦም እንዳሃረፋ ዝሞታ ዝረገኦም ከማነይ ኩሉ ግዜ ህይወቶም ብጀካ ካብ ብልሻው ናብ ብምልሻው እምበር ናብ ምሕያሽ ዘይከይድ ማለት እዩ። ንምንታይ? መርገምያ ወላዲ ተዘይቀተለ እዕነይነየ ከምቲ ዝበሃል ማለት እዩ። ኣይቀትለካን እዩ፣ ሙምኪን ይኸውን። ላኪን ናይ ወላዲ መርገም ከኣኒ ጋና ኣብ ኣዱንያ እዩ ረብል ዓለሚን ዘምጽኦ ቅድሚ ኣኼራ። ሱብሓነላህ። ያዕኒ እንድሕር ኣስተውዒልናሉ ኣስተብሂልናሉ ብዙሓት ሰባት ኣብ ህይወትና ዝሓለፉ ወለዶም ዝረገምዎም፣ በቦ ድዩ በደ ድዩ፣ ብሕልፊ ናይ ኣደ ኸኣ፣ ወከዛሊካ ብሕልፊ ኣቦ ከማን፣ ኣቦ ተቐይሙ ንውላዱ ክረግም ከሎ እቲ ውላድ ብጣዕሚ ሕማቕ ነገር እዩ ዝበጽሖ። ከይዓረፈ ከይቀሰነ ኩሉ ግዜ ኣብ ሕማቕ ቦታ እንዳተረኸበ ይሓልፍ ማለት እዩ። እቲ መዒሻ ናሃቱ ደንካ እንዳኾነ ይነብር። ወሊዛሊክ ኣላህ ስብሓነ ወተዓላ እዚ እቲ ውላድ ኣይ ቀድ የድዑ ኣባሁም፣ እቲ ውላድ ማለት እዩ። ፈልወለድ የኩን ዓድው ለኣቢህ ወዘውጃ ተኩን ዓድወ ሊዘውጅሃ ኢሉ ኢዛ ተሰበበ ፊ ሰርፍ ረጁል ዓን ጣዓትላህ። መዓስ እዩ ሕጂ ጸላኢኻ ዝኸውን ማለት እዩ? ካብቲ ናይ ረቢ መግዛእቲ ከውጸካ ከሎ ማለት እዩ። ንውላድካ ኢልካ ንረቢ ዝበሎ ክትገድፍ ከለኻ፣ ንሰብኣይካ ኢልካ ንረቢ ዝበሎ ክትገድፍ ከለኻ፣ ንሰበይትኻ ኢልካ ንረቢ ዝበሎ ክትገድፍ ከለኻ፣ እዚ ኩሉ ካብቲ ናይ ጣዓ ከውጸካ ከሎ፣ ወኢቃዕ ፊ ማዕስየትላህ፣ እቲ ኣብ ዘንቢ ከእትወካ ከሎ፣ ሰብኣይ ጓል ኣንስተይቲ ክሓታ ከሎ ኣብ ፔርየድ ኮይና ክቐርባ لا يجوز ክትብሎ ከለዋ፣ اتق الله ክትብሎ ኣለዋ። ሙሽ ሕራይ ትብሎ፣ ሕራይ ተይላቶ ንባዕላ ዘንቢ ኣትያ፣ ንዕኡ እውን ምስኣ እትያቶ ማለት እያ። ሰብኣይ ከኣ እንዳፈለጠ ሓራም እንደኾነ ከምኡ ክሓታ ኣይግብኦን። ብዘይኮነ መንገዲ ከኣ በቲ ረቢ ዝበሎ ሙዓሸራ ክዓሽራ ደኣ እምበር ብሓራም ዝኾነ ከኣ ክሓታ ከም ዘይብሉ ማለት እዩ። وهذا أمر معلوم مشاهد، فكثير من الآباء يقصرون في البذل والإحسان بسبب أبنائهم، ومنهم من يدخل بيته المنكرات استجابة لرغبة أهله وأولاده، ولهذا كان على المسلم أن يحذر حتى يسلم. وأما كون المال والولد فتنة، أي اختبارا وابتلاء، فأمر ظاهر. ስለዚ እንታይ ኢሉ ማለት እዩ? እቲ ውላድሲ፣ እቲኣ ሰበይቲሲ ካብ ዝተፈላለየ ማዕስያ ከእትዉኻ ስለ ዝኽእሉ፣ ንምኽንያቱ ነቶም ቤተሰብካ ኢልካ ድላዮም ትገብረሎም ክትከለኻ፣ ካብቲ ረቢ ዝሓረሞ ነገር ክንዲ ትርሕቕ ትቐርብ፣ ወይ ካብቲ ረቢ ግበሮ ዝበለካ ትርሕቕ። ንኣብነት ሓንቲ ሰበይትኻ ረቢ ዝጸልአላ ሰበይቲ እንድሕር ኮይና፣ ሓደ ሰብኣይ ነዲኡ ብጣዕሚ ይፈትዋ፣ ጽቡቕ ይቐርባ፣ ኣምሪ ናሃታ ክሕዝ ይደሊ እሞ፣ ንሳ ኸኣ ርእሱ ርእሱ እንዳተኽተኸት 10 ግዜ፣ ናይ ግድን ሎማዓንቲ ክትከይድ ኣለካ፣ ምሽ ክልተ መዓልቲ ጌርካ ካብ ትኸይድ፣ እንድሕር ገለ ሒዙላ ክኸይድ ደልዩ፣ ዋእ፣ እንታይ ክገብረልካ እዩ? ትማሊ ምሽ ወሲድካላ ኔርካ? ሓሰድ፣ ቅንኢ ስለ ዝኾነ ከምኡ ትገብር ማለት እያ። መዓ ኢኑ ንሳ ጥዕይቲ እንድሕር ኮይና፣ ረቢ ዝደለየላ ኸይሪ ተትኸውን ነይሩ፣ እምበሺ ነዴኻ ኪድ ረኣያ፣ ኪድ ውሰደላ፣ ኣምጽኣያ፣ ኣሕጉሳ። ሰብኣይ ነዲኡ ዝሕጉስ እንድሕር ኮይኑ፣ ሙኣከድ ንሰበይቱ ዝሕጉስ ምዃኑ ክተራገግጽ ኣለዋ። ኣዲኡ ዘይትሕጎስ ብኡ እንድሕር ኮይና ከኣኒ፣ ሙስተሒል እታ ሰበይቲ ከኣኒ ትሕጎስ ብኡ ማለት እዩ። ብዙሓት ደቂ ኣንስትዮ ሰብኡተን ክመርጻ ከለዋ፣ ሙዓመላ ናሃቶም ነዲኦም ከመይ ይዓምሉ ነይሮም፣ ነዴታቶም ከመይ ይሕዝወን ነይሮም እየን ዝሪኣ። ወፍዕለን ከኣ እቲ ነዲኡ ብኽብረትን ብጽቡቕ ገይሩ ዝሕዝ ዝነበረ፣ ኣብ ዝኾነ ቦታ ክነስተባህል ከለና፣ ንሰበይቱ ከኣ ጽቡቕ ገይሩ ይሕዛ፣ ነዲኡ ንጓሉ ጽቡቕ ገይሩ ይሕዛ፣ ንሓፍቱ ጽቡቕ ገይሩ ይሕዛ። ሊዛሊክ ኩሉ ተተሓሓዘ ነገር ማለት እዩ። لذلك ንዑ እዩ ከኣኒ፣ ولهذا كان على المسلم أن يحذر حتى يسلم። ምኽንያቱ የውም ልቅያማ ካብኦም ክንሃድም ስለ ዝኾንና፣ ካባና ክሃድሙ ስለ ዝኾኑ፣ ንዑ ኢና ክንጥንቀቕ ዘለና። وأما كون المال والولد فتنة أي اختبارا وابتلاء فأمر ظاهر ኢሉ። ጠብዓን ውላድካ ገንዘብካ ፈተና ምዃኑ ኸኣ ናይ ግድን ፍሉጥ ነገር እዩ ማለት እዩ። فمن الناس من يكون المال والولد سببا في صلاحه واستقامته، ومنهم من يطغيه ذلك ويصرفه عن ربه سبحانه. ولهذا قال النبي صلى الله عليه وسلم عن الأولاد: إنهم لمجبنة محزنة ኢሉ ማለት እዩ። رواه أحمد። እንታይ ማለት እዩ? ረሱል ሰለላሁ ዐለይሂ ወሰለም እንታይ ኢሉ? እቲ ውላድካሲ፣ እቲ ገንዘብ፣ እቲ ውላድ ጠብዓን ፈተና እንድዩ። ገሊኡ ሰብ እቲ ገንዘብን እቲ ውላድን ናብ መንገዲ ሓቂ ይወስዶ፣ ንገሊኡ ኸዓ ናብ መንገዲ ሕማቕ ይወስዶ። ወሊዛሊክ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኢነሁም፣ እቶም ውላዳትሲ ፈራሕ ይገብሩኻ፣ የሕዝኑኻ። ንምንታይ? أي قد يدعو أباهم إلى الجبن وعدم الإقدام على ما يصيبه من الحزن عند فقدهم። ሕጂ ንኣብነት ከምዚ እቲ ሰብኣይ ዝበልናዮ ንጅሃድ ክኸይድ ደልዩ፣ ግን እቲ ሓደ መጺኡ ይበኽዮ፣ እቲ ሓደ እግሩ ይሕዞ፣ እቲ ሓደ ኢዱ ይሕዞ፣ እታ ሰበይቲ እውን ዋእ ከመይ ጌርካ ክትገድፈና ኢኻ በይንኻ ትብሎ፣ በቃ ሓዚኑ ይተርፍ ማለት እዩ ካብ ጅሃድ። ሊዛሊክ ካብቲ ኸይር መንገዲ የትርፍዎ ኣለዉ ማለት እዩ። መሊሶም ከኣ ይሕዝንዎ፣ ያዕኒ ምናልባት እቲ ውላድ ይመውት፣ ወይ እቲ ውላድ ሕማቕ ስራሕ ይገብር፣ ወይ እቶም ውላድ ድማ ንዕኡ ብሕማቕ መገዲ ገይሮም ይቐርብዎ፣ ኣብ ሓዘን ይእትዎ ማለት እዩ። عند فقدهم ክስእኖ ከሎ፣ إن الولد مبخلة مجهلة مخزنة ኢሉ፣ محزنة ኢሉ ማለት እዩ። ኣብ ካልእ ሓዲስ ከኣ ረሱል ሰለላሁ ዐለይሂ ወሰለም እንታይ ኢሉ? إن الولد ውላድ እኮ مبخلة በኺል ይገብረካ፣ مجهلة محزنة። رواه الحاكم بسند صحيح። أي يكون سببا في بخل أبيه بالمال፣ ገንዘብ ከይውፅእ በኺል ይገብሮ። ንደቀይ ንውሉደይ ክእክበሎም እንዳበለ፣ ሱብሓነላህ፣ ኣኪቡ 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 ንደቁ ይገድፎም። ንሱ ንባዕሉ ኣይተሰደቀ፣ መስኪን ኣይሓገዘሉ፣ ኣሕዋቱ ኣይሓገዘሉ፣ መስጊድ ኣይሰረሐሉ፣ ገለ ይገበረሉ። የውም ልቅያማ ወይ ኣነ ወይ ኣነ ኢሉ ተጣዒሱ ኣጻብዕቱ ይበልዕ ማለት እዩ። ስለዚ وجبنه ኸዓ ናብ ምፍራሕ የብጽሕዎ፣ عن الإقدام ووقوعه في الجهل وانصراف عن العلم። እቲ ውላድ፣ እታ ሰበይቲ ከኣ ክንዲ ንዕልሚ ንኽፈልጥ፣ እቲ ዲን ዝበሎ ንኽፈልጥ ዝጽዕር፣ ኣብ መጃልስ ልዕልሚ ክንዲ ዝኸይድ፣ ንኣብነት ንውላድ ናብ ሓደ ቦታ ክወስዶ፣ ናብ ሓደ ገለ፣ ኩሉ ይኮነን፣ ያዕኒ በቲ ናብ መስጊድ ዝወስድ ውላዱ፣ ናብ ቁርኣን ዝወስድ። ገሊኡ ሰብ ክንደይ ኣሎ ደቁ ናብ ስዕስዒት ከምህሮም ይወስዶ፣ ናብ ስፖርት ክወስዶ ክመሃሩ ይወስዶም፣ ናብ እንዳ ሙዚቃ ክመሃሩ ይወስዶም። ላኪን ዑምሩ ሓንቲ መዓልቲ ንመስጊድ ወሲድዎም ኣይፈልጥን። ቁርኣን እስከ ፍለጡ እንታይ እዩ ረቢ ኢሉ ነጊርዎም ኣይፈልጥን። ስብሓንላህ። ስለዚ እቶም ውላድ የውመል ቅያማ በቲ ንሱ በቲ ማዕስያ ናሃቱ በቲ ኸዓ ንዕኦም ስለ ዘይምህሮም ሓኒቖም ይሕዝዎ የውመል ቅያማ። ኣቦና እኳ እዩ ዘይምህረና፣ ኣዴና እኳ እዩ ዘይምህረህና ኢሎም የውመል ቅያማ ሰበብ ናሃቱ ዓዛብ መእተዊ ይኾኑ ማለት እዮም። ወሊዛሊክ ንዑ እዩ ኸዓ ኣላህ ስብሓን ወተዓላ ኣብዚ ሱራ እዚ እንታይ ኢሉና? የውመ የፍሩ ልመርኡ ምን ኣኺህ ወኡሚሂ ወኣቢህ ወሳሒበቲሂ ወበኒህ ሊኩል እምሪእ ሚንሁም የውመኢዝን ሸእኑን ዩግኒህ። እንታይ ማለት እዩ እዚ? ኩሉ ዋሕድ፣ ኩሉ ኢንሳን ሙሽተግል ቢነፍሲሂ ላ የንዙር ኢላ ገይሪሂ። ኣይ ዋሕድ ንሓደ ዝሓደ ዝጥምቶ የለን። ወሊሃዛ ቃለ ነቢ ሰለላሁ ዐለይሂ ወሰለም ኢሉ የውመል ቅያማ እኮ ጥራሕኩም ትሕሸሩ ኢኹም ምስ በለ ዓኢሻ እንታይ ኢላ ማለት እያ? ሰብኡት ነንስቲ ክርእይዎን እዮም። ثم قسم الله الناس في ذلك اليوم إلى قسمين። ሓታ ገሪምዋ ማለት እዩ ዓኢሻ ከመይ ገይሩ ኣሰብኡትን ኣንስትስ ክረኣዩ እዮም ኢልዋ። ቃለ ነቢ ሰለላሁ ዐለይሂ ወሰለም እንታይ ኢልዋ? ወይ ዓኢሻ ኢልዋ፣ الأمر أعظم من أن ينظر بعضهم إلى بعض። ወይ ዓኢሻ ኢልዋ፣ እስኺ ትብሊ ኣለኺ ጥርሖም ክጠማመቱ እዮም ክረኣዮም፣ ኣብዚ ዱንያ ዳ ኣይኮነን ሰብኣይ ኣበየላ ሰበይቲ እንዳበለ ዓይኑ ኣግፊሑ ናፍትን ናፍትን ክጥምት፣ ሰበይቲ እውን ከምኡ ብዝሓለፈ ወዲ ዓይና ኣግፊሓ ክትጥምት፣ እግሩ ርእሱ ክትርኢ ብሓራም መንገዲ። ኣማ የውመል ቅያማ እንኳን ዶ ንኢ ክዳን ተኸዲኑስ ጥርሑ ኮይኑ ሰብኣይን ሰበይቲ ጥራሓ ኮይና ማንም ቁልሕ ኢሉ ንሓደ ቁልሕ ኣይብልን እዩ። ንምንታይ? እቲ ዘጸበየና ዘሎ እቲ የውመል ቅያማ ዓዚም ምዃኑ፣ ሃውሊ ከም ዘለዎ፣ ክንደይ ሽግር ስለ ዝኾነ፣ ሓደ ሰብ ኣይፈልጥን እዩ። መጨረሽኡ ጀሃነም ድዩ ክኣቱ ጀና ክኣቱ ስለ ዘይፈልጥ፣ ዓቢ ኩነታት ስለ ዝኾነ፣ እሱ ኣርኪቡ ድዩ ጥራሕ ናይ ሰብ ክርኢ ወላ ዓውራ ናይ ሰብ ክርኢ ኣብኡ ይኮነን ዘሎ። ያ ዓኢሻ፣ الأمر أعظم من أن ينظر بعضهم إلى بعض ኢልዋ። ወይ ዓኢሻ ኢልዋ፣ ሽዑእሲ እቲ ዝጽበዮም ዘሎ ዓቢ ነገር ስለ ዝኾነ ኩሉ ዋሕድ መሽቁል ክኸውን ማለት እዩ። ድሕሪኡ ኣላህ ስብሓን ወተዓላ ثم قسم الله الناس في ذلك اليوم إلى قسمين فقال፣ ሕጂ ኣብቲ እዋን እቲ ማለት እዩ ኣብቲ ሓሽር እቶም ሰባት ደቂ ሰባት ኣብ ክልተ ክፍለዩ እዮም ማለት እዮም። ከመይ ዓይነት እዮም፣ ከመይ ጌርና ኢና ንፈልጦም ኢሉ ረብል ዓለሚን፣ وجوه يومئذ مسفرة፣ ያዕኒ የውመል ቅያማ ሙስፊራ። ሽዑ ትሪኦም ሰባት ገጾም ያዕኒ من الإسفار وهو እንታይ ማለት እዩ? الوضوح، لأنها وجوه المؤمنين تسفر عما في قلوبهم من السرور والانشراح። ኢማነኛታት ዝነበሩ ሰባት፣ ሓቀኛታት ዝነበሩ ሰባት፣ ኒፋቅ ዘይብሎም፣ ሙእሚን ሙናፊቅ ክኸውን ኣይክእልን እዩ። ስብሓንላህ። ኣብ ኣዱንያ ክልተ ነገር ሒዝካ ኣይከይድን እዩ። ኢማነኛ ኮንካ፣ ሙናፊቅ ኮንካ፣ ሓሳዊ ኮንካ፣ ሓቀኛ ኮንካ ክትከይድ ኣይትኽእልን ኢኻ። ወይ ሓቀኛ ኢኻ ወይ ሓሳዊ ኢኻ፣ ወይ ሙእሚን ኢኻ ወይ ካፍር ኢኻ፣ ወይ ሙናፊቅ ኢኻ ወይ ሙእሚን ኢኻ። ክልቲኡ ነገር ክኸውን ኣይክእልን እዩ። ያዕኒ ወሊዛሊክ ኣላህ ስብሓን ወተዓላ ወረሱል ሰለላሁ ዐለይሂ ወሰለም ኣጠንቂቖምና እቲ ሙናፊቅ ዘግብረና ምኽንያታት ኣብ ኣዱንያ ክንገድፎ ከም ዘለና ማለት እዩ። ሊዛሊክ የውም ልቅያማ እዞም ሰባት እዚኦም ገጾም ብርሃን ዝኾነ ገጽ ክንሪኦሎም ኢና ማለት እዩ። تسفر عما في قلوبهم፣ ኣብቲ ቀልቦም ዘሎ ሕጉሳት፣ ሙንሸሪሕን ደስ ኢልዎም፣ ያዕኒ وجوه يومئذ مسفرة ضاحكة مستبشرة፣ ያዕኒ ሙብተሲማ፣ ገጾም እንዳሰሓቐ፣ ሙተሃልሊን። ሓደ ሰብ ንኣብነት ሕጂ ኣብ ፈተና ነይሩ ክወጽእ እንከሎ ሓሊፍካ ክበሃል ከሎ ከመይ ይሕጎስ? ወይ ድማ ንመንጃ ፍቓድ ኣውጺኻ ተፈቲንካ እሞ ሩሕካ ሒዝካ ጸኒሕካ፣ ብሕልፊ ብዛ ዓዲ ሕጂ መንጃ ፍቓድ ዓቢ ነገር እዩ። ኣብ በዓል ኤሮጳ ኣብ ስዊድን ብጣዕሚ ዓቢ ነገር እዩ። መንጃ ፍቓድ ምውጻእ ናይ መዘወሪ ማለት እዩ። ሩኽሳ ናይ ሰያራ ዓቢ ነገር እዩ። ኣውጺኻ ክበሃል ከሎ እንታይ ታሕጓስ እዩ ዝስምዖ ክነግረኩም ኣይክእልን። ሕጂ እዚ ሰብ እዚ ክትሪኦ ከለኻ ከመይ እዩ ዝኸውን? ያዕኒ ብጣዕሚ እዩ ታሕጓስ ዝስምዖ። ኣነ ኣይርስዓንን እዩ ስብሓንላህ። ቅድሚ 27 ዓመት ማለት እዩ፣ ሩኽሳ ኣብዛ ዓዲ ከውፅእ እንከለኹ፣ ኣብ ባቡር ወዲኤ ማለት እዩ፣ በይነይ ክኸይድ ከለኹ ኣብ ባቡር ተሰቒለ ምን ኩትር ማ ተሓጒሰ ኣብቲ ባቡር ኮፍ ኢሉ ዝነበረት ሰበይቲ ድያ ሰብኣይ ኣይዝክርን፣ በይነይ ክስሓቕ ሪኦምኒ ማለት እዮም። ሕጂ ገሪምዎም ማለት እዩ። ኣብቲ እዋን እቲ ብዙሕ ሞባይል ገለ ምስ ሰብ ምዝራብ ኣይነበረን ማለት እዩ። ነጊረዮም፣ ያዕኒ ተሓጒሰ፣ ምኽንያቱ ሕጂ ሩኽሳ ናተይ ወይ ድማ መንጃ ፈቓደይ ወሲደያ ኢለዮም። ፍዕለን እምበኣር መብሩክ ገለ መለ ኢሎምኒ። ስብሓንላህ፣ ያዕኒ ሓታ ኣነ ዝዝከረኒ ለኣኑ እቲ መምህር ምስቲ ፈተና ዝገበረልካ መምህር ኣብቲ ማኪና ኮይኑ ንስኻ ትወፅእ ማለት እዩ። ትፅበ፣ ያዕኒ ኣነ ሓቂቀተን ሽዑ ትዝ ኢሉኒ፣ ያዕኒ እዚ ኣብ ኣዱንያ እዩ። እሞ ከዓኒ ወላ ሓንቲ ነገር፣ ያዕኒ መንጃ ፈቓድ ኣውፀኻዮ ኣውፀኻዮስ ወላ ሓንቲ ዝጎድለካ ነገር የለን። ላኪን ከምዚ መሲር ኮይኑ ይስምዓካ። ፈማ ባሉክ የውም ልቅያማ? የውም ልቅያማ ሲ እቲ ዘሕለፍካዮ ዓመታት፣ ዘሕለፍካዮ ስራሕ፣ ዝገበርካዮ ኩሉ፣ ሕጂ ኢኻ ናሃቱ ውጤት ወይ ድማ ናሃቱ ነቲጃ ክትወሃብ ተባሂሉካ ሲ፣ እሱ ከኣ ንጀናን ጀሃነም ክወስደካ እዩ ተባሂሉ። ያ ስብሓንላህ፣ ክንደየናይ ዓዚም ክኸውን ማለት እዩ እቲ መዓልቲ እቲ። ያዕኒ ኣነ፣ ያዕኒ ኣብ ሓንጎልና ክንሓስቦ ኣይንኽእል ኢና ማለት እዩ። ነዛ ናይ ኣዱንያ ከማን ከመይ ኢና ንኸውን? ወሲድካ ፍቓድካ ክብሉኻ ከለዉ ከመይ ኢኻ ትሕጎስ? ኢቃማኻ ኣጀዲድካያ ክብሉኻ ከለዉ ከመይ ኢኻ ትሕጎስ? ያዕኒ ስብሓንላህ፣ ክነተሓሕዞ ከለና እቲ የውም ልቅያማ እዚኣቶም ከኣኒ ገጾም ብርሃን ዝኾነ፣ ሙስተብሽሪን፣ ዝሰሓቑ፣ ፍሽኽ እንዳበሉ ዝመጹ ማለት እያ። ያዕኒ ሙብተሲመ፣ ወሃዛ ሚን ከማሊ ሱሩሪሂም፣ ሕጉሳት ምዃኑ ዝገልጸልና። ሙስተብሽራ ኣይ ቀድ ቡሽረት ብልኸይር፣ ሊኣነ ልመላኢካ ተተለቃሁም ብልብሽር የቁሉነ ሰላሙን ዓለይኩም። ንምንታይ እዮም ተሓጒሶም? መላኢካ መጺኦም ኢሎሞም፣ ንስኻትኩም ካብ ኣህለል ጀና ኢኹም ኢሎም ተባሂሎም ተነጊሮም ማለት እዮም። ተሓጒሶም፣ ያዕኒ ናሃቶም ነቲጃ፣ ናሃቶም ናይ ኣዱንያ ክሳራ ኣይከደን። ስብሓንላህ፣ ውጁሁን የውመኢዝን፣ እቶም ካልኦት ከኣኒ እቲኦም ተሓጒሶም ማለት እዮም። መላኢካ ነጊሮሞም ኣህለል ጀና ኢኹም፣ ሰላሙን ዓለይኩም ክብልዎም ከለዉ፣ ክትኣትዉ ኢኹም ጀና ክብልዎም ከለዉ ተሓጒሶም። እዚኦም እቶም መጀመርያ ግሩፕ ወይ እቶም መጀመርያ ጀማዓ ወይ እቶም ቅስም ማለት እዮም። እቶም ካልኦት ከ ከመይ እዮም ክኾኑ? ውጁሁን የውመኢዝን፣ ሽዑ መዓልቲ ድማ ካልኦት ገጾም ከኣ እንታይ እዮም ክኾኑ እዮም? ዓለይሃ ገበራ፣ ኣይ ሸይኡን ከልጉባር፣ ፋሕሻዋት፣ ሓመድ ዝመስል ገጽ ዘለዎም ሰባት ከኣ ክመጹ እዮም ሽዑ። ሊኣነሃ ዘሚማ ቀቢሓ፣ ሕማቕ ገጾም፣ ክፉኣት ትርኢት፣ ደስ ዘይብሉኻ ክትሪኦም ከለኻ፣ ገጾም ትከወል ዝበሃል ዓይነት ሰባት ክመጹ እንከለዉ ከኣ ሽዕኡ፣ ኣብ ኣዱንያ ንኣብነት ትጸልኦ ሰብ ክትርኢ እንከለኻ፣ ሕማቕ ተግባሩ፣ ሕማቕ ኣፍዓሉ ዝኾነ እከለ ክበሃል ከሎ ገጹ ትከወል ዝበሃል ንኸምኡ እዩ። ወሊዛሊክ እዚኣቶም ከኣ ገጾም ክመጹ ከለዉ ሽዕኡ ዘሚማ ቀቢሓ ተርሃቁሃ ቀተራ ኣይ ዙልማ፣ ገጾም ክትሪኦም ከለኻ ጸሎሎ ይመስል። ናይ ግድን ጸልማት ምጽላም ዘይኮነ፣ እዞም ሰባት እዚኦም ቀያሕቲ ክኾኑ ይኽእሉ እዮም ኣብ ኣዱንያ፣ ሻሽ ዝመስሉ ነይሮም ክኾኑ ይኽእሉ እዮም። ላኪን እቲ ሕብሪ ናይ ቀይሕ ምዃን ዘይኮነ፣ ቀይሓት ኮይኖም፣ ወላኪን እቲ ናሃቶም ዙልማ ጸልማት ዘለዎ ገጽ ክኸውን ይኽእል እዩ። ኡላኢከ ሁሙል ከፈረቱል ፈጀራ ይብለና ረብል ዓለሚን። እዚኣቶም ከኣ እቶም ኩፋር፣ እቶም ፈጀራ፣ ኣለዚነ ጀመዑ በይነል ኩፍር ወልፍጁር፣ ነስኣሉላህ ልዓፍያ። ገሊኦም ኩፋር እዮም፣ ጠብዓን ኩፍር ካብ ረቢ ኢማን ዝወጹ ዝኸሓዱ ክኾኑ ይኽእሉ እዮም። ገሊኦም ከኣ ፍጁር ዘለዎም፣ ፍጁር ማዕስያ ዝገብሩ፣ ብዙሕ ማዕስያታት፣ ብዙሕ ዘንቢ ዝገብሩ፣ ኣልሙጃሂሪን፣ ንረቢ ዘይፈርሑ፣ ንረቢ ዘይሓፍሩ፣ ዝገበርዎ ሕማቕ ነገራት ዝዛረቡ፣ እዚኦም ሙጃሂሪን፣ ነስኣሉላህ ልዓፍወ ልዓፍያ። ኩሉ ግዜ ኢሉ ረሱል ዐለይሂ ሰለም፣ ሙጃሂሪን እዚኣቶም ረብል ዓለሚን ዓፉ ኣይብሎምን እዩ ማለት እዩ። ጠብዓን ረሱል ሰለላሁ ዐለይሂ ወሰለም ብዛዕባ እዞም ሙሃጅሪን ሓዲስ ኣሎ ዝገልጽ፣ ኣብ ካልእ ሙናሰባ ክንገልጾ ኢና ብኢዝኒላህ ተዓላ። ወላኪን ኣላህ ስብሓነ ወተዓላ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? ፈኢነ ልሙሃጀረ ቢልመዓሲ ሙሐረማ ወሙኻሊፋ ሊማ ኣመረ ላህ ሰትረ ዓብድ ነፍሰሁ። ንኣብነት ኣላህ ስብሓነ ወተዓላ ሓራም ኣይትግበሩ ኢሉና፣ ማዕስያ ኣይትግበሩ ኢሉና። ክንገብር መዓልቲ ግን ተሓቢእና ክንገብር ኣለና። ንምንታይ? ሓደ ሰብ ተውባ ተሓተተ፣ መቕፊራ ተሓተተ፣ ረቢ ክሰትሮ ስለ ዝኽእል፣ ኣብ ኣዱንያን ኣብ ኣኼራን ክሰትሮ ስለ ዝኽእል፣ ኣማ እንዳፈለጠ፣ ጀሃረን ነሃረን ብቐትሪ፣ እሞ እሱ ጥራይ ከይኣክል ከማነይ ሓራም ገይሩ ከኣኒ ሰብ ኣኪቡ፣ ከምዚ እኳ ገይረ፣ ከምዚ እኳ ሰሪሐ፣ ከምዚ እኳ ነይራ፣ ከምዚ እኳ ነይሩ ኢልካ መዕለሊ ኮይኑ ዘሎ ኣብዚ እዋን እዚ፣ ነስኣሉላህ ልዓፍወ ወልዓፍያ። እዚኣቶም ኣልሙጃሂሪን ይበሃሉ። ሙጃሂሪን ማለት እዮም። መን እዮም እዚኣቶም? እቶም ብዕሊ ዝገበርዎ ሕማቕ ስራሕ ዝገብሩ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣነ ነቢይ ሰለላሁ ዐለይሂ ወሰለም ቃል፣ ኩሉ ኡመቲ ሙዓፋ ኢለ ልሙጃሂሪን። ካብ ኡመተይሲ እዚኣቶም ረቢ ዓፉ ክብሎም እዮም፣ ኢላ እዞም ብዕሊ ዝገብሩ ማለት እዮም። ወኢነ ልሙጃሃራ ኢሉ ኣን ያዕመለ ረጁል ቢለይል ዓመለን። ሓደ ወዲ ሰብ ምሳሌ ለይቲ ጸልማት ወላ ሓደ ሰብ ከይረኣዮ ሕማቕ ስራሕ ይሰርሕ፣ ሓራም ዝኾነ ይሰርሕ፣ 100,000 ዓይነት ሕማቕ ስራሕ ኣሎ ማለት እዩ። ثم يصبح፣ ንግሆ ተሲኡ፣ وقد ستره الله عليه فيقول፣ ረቢ ሰቲርዎ እንዳሃለወ እንታይ ይብል ማለት እዩ? يا فلان፣ ኣንታ እከለ፣ عملت البارحة كذا وكذا፣ ትማሊ እኮ ከምዚ ገይረ ከምዚ ገይረ ኢሉ ይዛረብ ማለት እዩ። وقد بات يستره ربه ويصبح يكشف ستر الله عنه። እሱ ረቢ ሰቲርዎ እንዳሃለወ፣ ለይቲ ሰቲርዎ እንዳሃለወ፣ ወላ ሓደ ሰብ ኣይረኣዮን፣ ወላ ሓደ ሰብ ኣይፈለጠን። ንሱ ግን ሰብ ኣኪቡ ድዩ፣ ንዝፈልጦ ድዩ፣ ወላ ገለ ድዩ፣ ባዕሉ እቲ ዝገበሮ ሕማቕ ስራሕ ይዛረብ ማለት እዩ። ولذلك الرسول صلى الله عليه وسلم እንታይ ኢሉ? اجتنبوا هذه القاذورات التي نهى الله عنها، فمن ألم بشيء منها فليستتر بستر الله تعالى وليتب إلى الله تعالى، فإنه يبدو لنا صفحته نقما عليه كتاب الله። ምኽንያቱ ኣላህ ስብሓን ወተዓላ ሰትሪ ገይሩሉ፣ فإن ሓደ ሰብ እቲ ብኢድ ረብል ዓለሚን ዘሎ፣ እዚ ሰቲሩሉ ዘሎ ማለት እዩ፣ እንደገና ባዕሉ ኣላህ ስብሓን ወተዓላ ከዓኒ ኣብ ኩሉ ዓለም ብዕሊ ክፍድሖ ይኽእል ማለት እዩ። እዚ ሙጃሂር እዚ ረብል ዓለሚን ኣይፈትዎን እዩ። ጠብዓን ነዊሕ ሓዲስ እዩ እዚ ብዛዕባ ኣልሙጃሂር ዝበሃል። እንሻ ኣላህ፣ نسأل الله سبحانه وتعالى ግዜን ወቕትን ረቢ ይሃበና፣ ክንገልጾ ኢና المجاهر بالمعاصي፣ لأنه ኣብዚ እዋን እዚ ብዙሕ ማዕስያታት ዝግበር ንሪኦ ማለት እዩ። ኖርማል ኮይኑ፣ ብሞባይላት ድዩ፣ ብግልፂ ድዩ፣ ብቲቪ ድዩ፣ ብኩሉ ዝግበር ማለት እዩ። ደሓር ከዓ እቲ ፀገም ስብሓንላህ ረቢ ክቕየመለይ እዩ፣ ረቢ ደስ ኣይብሎን ኢልና ነቲ ሕማቕ ዝገበርናዮ ውሽጥና ሓቢእና ክንዲ ዓፉ በለና ያ ረቢ ሳምሐና። ኩሉ ዋሕድ ዘንቡ ክዝከር ከሎ ናይ ግድን ማዕስያ ስለ ዝኾነ፣ ክሓዝን ይግብኦ፣ ክበኪ ይግብኦ። ምኽንያቱ ርግፀኛታት ኣይኮናን። ማዕስያ ዝገበርናዮ ወላ ደኣ ንረሳዓዮ ንሕና እምበር ረቢ ረሲዕዎ ድዩ? ረቢ እኮ ኣይርስዕን እዩ። ላኪን ሃል ገፊሩልና ድዩ? ዓፉ ኢሉልና ድዩ? እቲ ዘንብና ናብ ሓሰናት ቀይሩልና ድዩ? ኣይቀየረልናን ኣይንፈልጥን። ولذلك ከመይ ጌርና ኢና ደፊርናሲ ኣነ ከምዚ ይገብር ነይረ፣ ከምዚ ይረክብ ነይረ፣ ከምዚ ይሰርሕ ነይረ ኢልና ብሕልፊ ብሕልፊ ከዓኒ ኣብ ደቂ ተባዕትዮ ዝስማዕን ዝረኣይን፣ ንሳቶም ሙምኪን ብዙሕ ማዕስያታት ክገብሩ ይኽእሉ ምስ ደቂ ኣንስትዮ። ንሳተን ሙምኪን ረቢ ሰቲሩለን ተመርዕየን ክኾና ክእላ እየን፣ ገዛ ከፊተን ወሊደን ከቢደን ክኸዳ ክእላ እየን። ረቢ ሰቲሩለን ክኸውን ይኽእል እዩ። ግን ንሳቶም እቲ ናሃታተን ማዕስያ ምስኣተን ዝገበርዎ እንዳልዓሉ ክዝክሩ ከለዉ፣ እዚኣቶም ሙጃሂሪን ይበሃሉ። نسأل الله العفو والعافية። እዚኦም እዮም ከዓኒ يوم القيامة ገጾም ጸልማትን غبرة ዘለዎ፣ ሕማቕ ዝኾኑ፣ الكفرة والفجرة، أولئك هم الكفرة الفجرة ኢሉና ኣብዚ ኣያ እዚ፣ ወዲእና እያ ሱረት ዓበሳ ማለት እዩ። نسأل الله سبحانه وتعالى أن يغفر لنا ويرحمنا ويتوب علينا إنه هو التواب الرحيم። ረብል ዓለሚን ኩሉ ናህና ዙርያ ዝኾኑ፣ ደቅና፣ ሰብኡትና፣ ኣንስትና፣ ቤተሰብና ረብል ዓለሚን ዘይንሓፍረሎም يوم القيامة ይግበረልና። ኣብ ኣዱንያ ኣብ ኣኼራ ኣየሕፍረና ጎይታይ መዓረይ። أسأل الله سبحانه وتعالى ሰትር ኣብ ኣዱንያን ኣብ ኣኼራን ክገብረልና። ኩላትና ማዕስያ ኣለና። ርእሰይ ርእሰ ማተይ ኩላትና ማዕስያ ሰብ ዝፈልጦን ረቢ ዝፈልጦን ሰብ ዘይፈልጦን ረቢ ዝፈልጦን ክንደይ ንሕና ንፈልጦን ንሕና ዘይንፈልጦን ዝሓስቦን ዘይንሓስቦን ብዙሕ ማዕስያታት ኣለና እሞ ረብል ዓለሚን ባዕሉ ይغፍረልና። لأنه ንሕና ሙምኪን ሓታ ክንደይ ሰብ ከይፈለጥና ክንዘልሞ ንኽእል፣ ክነልዕሎ ንኽእል፣ ብዙሕ መዛልም يوم القيامة ስለ ዝኾነ፣ أسأل الله سبحانه وتعالى أن يغفر لنا ولكم وأن يعفو عنا وأن يعفو عنكم نسأل الله أن يبدل سيئاتنا حسنات ويرحمنا برحمته، ونسأل الله سبحانه وتعالى أن يرضى عنا ويدخلنا الجنة برضاه وبرحمته وبمغفرته، إنه نعم المولى ونعم النصير. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.